ዝበርህ፣ ዋናታቱ ዘሕብን ናይ ወለዶታት ታሪኽ። ዓይኖም ሰለም ከየበሉ ኣብ ዘይእቶን ኣተዉ፣ ነናሳብ እናደመዩ በሪ ናጽነት ዘርሓዉ። ኪንዮ ብጉልበት ብምረ ገድሊ ገደል ክትጋደሎ ጽኑዕ ምዃን ኣብዩ ዘሎ ንዝብል ሕዚ ዝፈጠሮ እንታይ እሞ ኣሎ ዘይክብሎ። ወትሩ ሃገረይ፣ ወትሩ ዝዓደይ፣ ወትሩ ሃገረይ፣ ሃገረይ፣ ሃገረይ እየ ዝብል ኣነ፣ እየ ዝብል ኣነ። ሰላም ንዓኹም መደባት ኤር ቲቪ ኣብ ምክትታል ትርከቡ ዝኸበርኩምን ዝኸበርክንን ተኸታተልትና። ዝኽሪ ስርሒት ፈንቅል ኣብ ከተማ ምጽዋዕ ብድሙቕ ሃዋህው እናተኸበረ እዩ ዝርከብ ዘሎ። ካብ ውሽጢ ሃገርን ካብ ወጻእን ዝመጹ ዝተፈላለዩ ነጋድያን ድማ መሊኡ ይርከብ ኣሎ። ንሕና ድማ ነዚ ጸብጻብ ናባኹም ንምባል ኣብቲ ቦታ ተረኺብና ኣሎና። ሕጂ ኤግዚቢሽን ወይ ከኣ ምርኢት ዝተፈላለዩ ምህዞታትን ሰንዓ ቅብኣ ናባኹም ንምባል ተዳሊና ኣለና። ክሳብ መወዳእታ መደብና ክትከታተሉና ብኽብሪ ንዕድም። ኣብዚ ፈንቅል ቅኑዕ ሕርያ ኣብ ትሕቲ ዝብል ቴማ ዝኽበር ዘሎ መበል 35 ዓመት ዝኽሪ ስርሒት ፈንቅል፣ ክኢላታት ጥበብ ሓይልታት ምክልኻል ዘዳለዎ ዝተፈላለየ ቅብኣ ኣካል እዚ ምርኢት ነይሩ። ስለዚ ሃገር ንዝተሓልፈ ጅግንነት ካብ ፈለማ ክሳዕ ሕጂ ብዘደንቕ ጥበብ ኣብ ዓይኒ ተዓዘብቲ በጺሑ። ብፍላይ ዝኽሪ ስርሒት ፈንቅል ምስታ ናይ ቅብጸት መራር ዕለት ተሰንዩ ህያው ክትብሎ ዘድፍር ስእሊ ተዓዚብናዮ። መጀመርታ ኣቕሪብናዮ ዘለና ነቲ ቅድሚ ሕጂ ኣብ ዓድና ዝተገበረ ግፍዒ፣ ኣብ ግዜ መግዛእትታት ዝነበረ ግፍዒ፣ ከምዚ ናይ ሕርጊጎ፣ ናይ ተኺሎ፣ ናይ እንዳ ማርያም ማለት እዩ። እዚአን ከም ኤግዛምፕል ነቲኦም ቆልዑት ወለዶ ህዝቢ ኤርትራ ስጋዕ ክንደይ በቲ ዝነበረ መግዛእቲ ናይ ሞትን ኩሉ ዘጋጥሞ ዝነበረ ናይ ምእሳር ይኹን ናይ ምርሻን ይኹን ዝገልጽ ሓደ ወገን ኣለና። ሓደ ወገን ከዓኒ ብዛዕባ ህዝቢ ባጽዕ ኣብ ምትሓዝ ናይ ባጽዕ ዝነበረ ናይ ካብ ገዛኻ ምውጻእ ማለት እዩ። ንኣብነት እዚኦም ትሪኦም ዘለኻ እቲ ገዝኦም ተደብዲቡ ይሃድሙ ኣለዉ ማለት እዩ። እቲኦም ከዓ ኣብ ቅብጸት ምስ ወጹ ኣብዚ ጎድጎድ ናይ ዕዳጋ ዝተገበረ ነቲ ታሪኽ ዝመጽእ ዘሎ ሓድሽ ወለዶ ንተዘክሮ ኢልና ዘቕረብናዮ እዩ ማለት እዩ። ብሓፈሻ ኩሉ እንዲ ጽቡቕ ደሎ፣ ምስቲ ባጽዕ መጀመርታይ ምዃኑ ንዓይ ከኣ ኣዝዩ ደስ ኢሉኒ። ዋላ እቲ ኤግዚቢሽናት ብጣዕሚ ጽቡቕ ነይሩ። ካብ ኩሉ ደስ ዝበለኒ ግን ኣብቲ ስእልታት ኮይኑስ፣ ከተማ ባጽዕ ቀደም ክትድብደብ ከላ ገለ ዝነበሩ ሰባት ሲ መጺኦም ነቲ ስእልታት ናይ ናቱ ናይ ነቲ ምድብዳብ ገለ ዝገልጽ ምስ ረኣይዎስ ብጣዕሚ ተሰሚዕዎም ማለት እዩ። ሕጂ ደስ ኢልዎም ገለ ዋላ ንዓና ከማን ተዛሪቦምና ብዛዕባ እቲ ስእልታት ማለት እዩ። ብሓፈሻ ግን ብጣዕሚ እዩ ጽቡቕ ዘሎ፣ ዋላ እቲ ኩነታት ኣየር ገለ ማራ ገለ ዓይነታት። መንነቱ ሓልዩ ዝኸይድ ጉዳይ ኣለዎ ቃልሲ ሃገር ቀሪቡ ክወቅሕ ክመሲ ቀሪቡ ርሒቑ ወራሲ። ሓይሊ ባሕሪ ኤርትራ እውን ንነፍሲ ወከፍ ዕብየቱ ዘንጸባርቕ ዝተፈላለየ ስእልታት ኣቕሪቡ ነይሩ። ነፍሲ ወከፍ መድረኽ ናቱ ቅርጺ። ሕጂ ኣብዚ ኤግዚቢሽን ኣቕሪብናዮ ዘለና ቀዳማይ ንጥፈታት ናይ ሓይሊ ባሕሪ ብቪድዮ ኣቕሪብናዮ ኣለና። ኩሉ ንጥፈታት ማለት እዚ ናይ ማእቶታዊ ንጥፈታት፣ ናይ ልምዓት ገለመለ ኩሉ ኣቕሪብናዮ ኣለና። እቲ ካልእ እቲ ዝበዝሐ ግን ናይ ስእሊ፣ ናይ ስእላዊ ምርኢት እዩ ብካሜራ ዝተሳእለ። ሕጂ እቲ ትሕዝቶ ናትና ካብ ምጅማር ሓይሊ ባሕሪ፣ ጀመርቲ ሓይሊ ባሕሪ ኣለውና፣ ጀላቡ እቲአን ጀመርቲ ኣለዋና። ድሕሪኡ ግን እንታይ ይቕጽል? እቲአን ፈጣናት ኣለዋና። እቲአን ዝተክአን ድማ እቲአን ዓበይቲ መራኽብና ዝበሃላ፣ እቲአን ናይ ኲናት ዝበሃላ፣ ንሰን ድማ ኣለዋና። ንሃብቲ ባሕርን ዘመዝግቦ ዘሎ ዕብየትን ዝድህስሱ ዝተፈላለዩ ፍርያት እውን ቀሪቦም ነይሮም። እዚ ውሑስ ዝኾነ ሃብቲ ባሕሪ ናብ ህዝቢ ከመይ ኢሉ ይቐርብ ዝዳህሰሰ ሓፈሻዊ ምርኢት፣ ባሕሪ ኣብ ህይወት ወዲ ሰብ ብኹሉ ሸነኹ ማዕረ ክንደይ ኣገዳሲ ምዃኑ ተገንዚብናዮ። ጥንቃቐ ከም ዝሓትት እውን ብክኢላታት ተመስኪሩ ኣሎ። ኣብዚ ኣዳሊናዮ ዘለና ምርኢት ብምኽንያት በዓል ፈንቅል፣ ሓፈሻዊ ነቲ ራእይ ሚኒስትሪ ሃብቲ ባሕሪ ዝገልጽ ኮይኑ፣ ንሱ ድማ ራእይ ሚኒስትሪ ሃብቲ ባሕሪ እንታይ እዩ እንተኢልና፣ ሓደ ኣብ ቁጠባ፣ ዘላቒ ቁጠባ ዕብየት ምምጻእ እዩ። ካልኣይ ከኣ ኣብ ኣመጋግባን መግብን ውሕስነት ምግባር እዩ። ስለዚ ነዚ እዩ ሓፈሻዊ ነዚ ዳስ ንዕኡ ዝምልከት እዩ ዘሎ። ኣብዚ እንድሕር ርኢና ንውሑስ ወይ ድማ ውሕሉል ኣጠቓቕማ ጸጋታት ዓሳን ኣከባብን ዝምልከት ኣለና። ካልእ ንኣመጋግባን ውሑስ ኣመጋግባን ኒውትሪሽን ዝምልከት ማለት እዩ። ካልኣይ ንምቁጽጽር ዝምልከት ቅድሚ ግፋን ድሕሪ ግፋን ዝግበር ኣገፋፋ ወይ ድማ ቁጽጽር ዝምልከት እዩ ዘለና። ሳልሳይ ድማ እቲ ካብ ጻህያይ ባሕርን ካብ ዓሳን ዝስራሕ ዘሎ ድኹዒ፣ ካልእ ሳምና ካብ ጻህያይ ባሕሪ፣ በረኪና ድማ ካብ ጨው ዝተዳለወ ኣለና ትሕዝቶ ማለት እዩ። ካልእ ንትካል መፍረ ጨው ሓሊባይ ዝምልከት ሓፈሻዊ ዘሕለፈቶ ብድሆታትን ናይ መጻኢ መደባታን ዝምልከት ከኣ ኣለና። ካልእ ብዛዕባ ቴክኖሎጂ ባሕርን ባሕረኛን መርከብን ዝምልከት ድማ ስፍሕ ዝበለ ትሕዝቶ ሒዝና ኣለና። ብዘይክኡ ኣሃዱ ምህዞን ሰርዓን ናይ ሚኒስትሪ ሃብቲ ባሕሪ ድማ ሓደሽቲ ንባሕረኛታት ዝጠቅም ምህዞታት ዝበልዎ ምህዞታት ኣዳሊና ኣለና ማለት እዩ። ስለዚ ሓፈሻዊ ነዚ ሚኒስትሪ ሃብቲ ባሕሪ ኣዳልይዎ ዘሎ ንበዓል ፈንቅል ዝምልከት ነዚ ይመስል ማለት እዩ። ዝተፈላለዩ መንግስታውያን ትካላትን ካብ ዝተፈላለዩ ቦታታት ሃገርና ዝመጹ ሰናዕትን መሃዝትን እውን ግሩም ምርኢት ኣቕሪቦም ነይሮም። እዚ ድማ ንብቕዓት ክኢላታት ሃገርና ዘጉልሕ እዩ። ኣብዚ ምርኢት ካብ ማይ እተንሳፍፍ ብሽክለታ ዝርከብዎም ዝተፈላለዩ ሰንዓ፣ ምህዞታት ጥዕናን ካልእን ቀሪቦም ነይሮም። ኣብያተ ትምህርቲ ባጽዕ እውን ኣካል እዚ ምርኢት እየን ነይረን። ካብቲ ዝነኣሰ ህጻን ክሳብ ተምሃራይ ካልኣይ ደረጃ ኣብ ህይወቶም ክሰርሕዎ ዝደልዩ ምህዞን ሰንዓን ኣቕሪቦም። ፍሉይነት ናይዚ ምርኢት ከኣ ጽሙማን ኣሳቲፉ ምንባሩ እዩ። ድራማ ኣለዎ ታሪኽ፣ ታሪኽ ይቕዶ ዋላ ይቕዶ። ካብ ጨንፈር ሚኒስትሪ ትምህርቲ ንዞባ ባጽዕ እንድያ እዚኣ ኣዳልያታ ዘላ። እዞም ተምሃሮ ትሪኦም ዘለኻ ዝተፈላለየ ምርኢት ሒዞም ኣለዉ። ናይ ባዮሎጂ፣ ናይ ፊዚክስ፣ ናይ ኬሚስትሪ፣ በቲ ዘለዉ ሮቦቲን፣ እቲኦም ከኣ ዝተፈላለየ ንጥፈታት ሒዞም ኣለዉ። እዚኣቶም ከኣ ናይ ጽሙማን ከመይ ከም ዝመሃሩ ይገልጹ ኣለዉ። ኣነ ከኣ ዝተፈላለየ ስእልታት ኣብ ርሑቕ ቦታታት ንገብሮ፣ ናይ ትምህርትና ዓበይቲ፣ ናይ CEE፣ ናይ ምሸታዊ፣ ካልእ ከኣ ኣብ ርሑቕ ገጠራት ናይ ኖማዲክ ዝመሃሩ ተምሃሮ ኣለዉና። ናይ ስሩዕ ካላንደር ዘይኮነ፣ ካብ ግንቦት ስጋብ ሰነ ዝመሃሩ፣ ክልተ ካላንደር ኢና ንምህር። ካብ ግንቦት ስጋዕ ሰነ ዝመሃሩ ተምሃሮ ከኣ ናታቶም ንጥፈታት ሒዘ መጺአ ኣለኹ ማለት እዩ። ሓቅን ክውንነትን ኣለልዩ፣ ሓልዩ። ክቡራት ተዓዘብትና፣ ንሕጂ ዝበልናዮ ጸብጻብ ነዚ ይመስል ነይሩ። ዝቕጽል ሃዋህው ባጽዕ ኣብ ዝቕጽል መደባትና ተኸታተሉ። ሰላም። ወራሲ። ንድምቀት ጸሓይ እናሓደረ ዝበርህ ዋናታቱ ዘሕብን።